بسم آب وولد ومنفس قدوس أحد أملاك آمين. بسم آب وولد ومنفس قدوس أحد أملاك آمين. بسم آب وولد ومنفس قدوس أحد أملاك آمين. سلام لكم كوران أبو ليكاونت أفو علكم فأمسكم أنا እግዚአብሔር سبا عليكم سناي كنت لمود حصرت تاريخ قدوسان حزنكم لما عند خانم تاريخ قدوس أغناطيوس زتنبيو تنبيتن فصامين حزنكم مثلوا حبركم نصونو تحتنا الله قدوس أغناطيوس زتنبيو تنبيتن فصامين إزي قدوس أبزي أقدمو كمستغلص كابتم سعن كلتن أردت حدا كوينو أمناي أنصوكيا زوباتات ክርስቶስ ወረደ ተወልደ ተጠምቀ አስተማረ ሓመመ ሞተ ተንሲኡ ዓረገ ኢሉ ከስተምር እንከሎ አቦ ንጉስ ዲዮቅልጥያኖስ ኑማሪዎስ ይበሃል። እዚ ኑማሪዎስ ዝተባህለ ሰብኣይ ናይ ቅዱስ አግናጢዮስ ትምህርቲ ምእንታክ ይሰምዕ ኢሉ ብዕንቆት ገዝኡ ወይ ከዓ ቤቱ ዓፅዩ ደቀሰ። ቅዱስ አግናጢዮስ ብጸጋ ዝበሎን ዝሓስቦን ፈለጠ። እዚ ኣፍ ደገ ዓፅዩ ዝደቀሰ ሰብኣይ ሰበይቱ ሎሚ ለይቲ ክትጸንስ እያ እታ እትወልዶ ውላድ ከዓ ከም ይሁዳ ፈጣሪኡ ዝኽሕድ ንምእመናን ብሓዊ ዘንድድ ብሰይፊ ዝሓርድ ንዝተረፈ ካብ ሃገር ናብ ሃገር ዘስድድ ክኸውን እዩ ኢሉ ተነበየ። ስለዚ እቲ ትንቢት ምእንታ ክፍጸም ኣብታ ለይቲ እቲኣ ተጠነሰ። ኣብ 9 ወርሕን 5 መዓልትን ኣዲኡ ንዕኡ ክትወልድ ብጻዕሪ ሞተት። እቶም ህዝቢ ገሊኦም ንቕበራ ክብሉ እንከለዉ ገሊኦም ከዓ እቲ ህፃን በሉ። በዚ ምኽንያት ከዓ ከይቀበርዋ ሓደረት። ንግሆ መጺኦም እንተረኣዩ ከብዲ ኣዲኡ ቀዲዱ ብኸብዳ ወፂኡ ናይ መዋቲት ኣዲኡ ጡብ ሒዙ ጸባ ጡብ ክጠቡ ጸንሖም። ቤተሰቡ ወይ ወለደ ሞት በልዎ ወለደ ሞት በልዎ ትርጉሙ ካብ መዋቲት ኣዶ ዝተረኸበ ማለት እዩ። ምዕባይ ኣይተረፈን። ኣብ ዓዱ ምስ ኣቦኡ ኑማሪዎስ ዓበየ። ደቂ እቲ ከባቢ ነቲ ናይ ቅዱስ አግናጢዮስ ትንቢት ዝሰምዑን ዝፈልጡን ሕማቕ ትንቢት ተናጊሩሉ ነይሩ እዩ እሞ ንዕኡ ንቕተሎ ክብሉ እንከለዉ ኣብኡ ኑማሪዎስ ሰምዐ። ምእንቲ ከይቐትልሉ ኢሉ ከዓ ናብ ታሕታይ ግብፂ ሰደዶ። ኣብ ግብፂ ሓደ ሃብታም ሰብኣይ ውሉድ ዘይነበሮ ወይ ከዓ መኻን ሰብ ተቐቢሉ ብመርታ ሓላዊ እኽሊ ገበሮ። ድሓር እናዓበየ ምስ ከደ ከዓ ተፅዕኖ ፈረስ ወይ ከዓ ውርውር ኩናት ነገር መሰንቆ ማለት መሰንቆ ምስንቃው ኣስተምሃሮም። እዚ ዲዮቅልጥያኖስ ተባሂሉ ዘሎ ስም መንግስቱ ክኸውን እንከሎ እቲ ቀዳማይ ስሙ ከዓ ኣግሪጳ ይበሃል ነበረ። ኣብ ሃገር ቁዚ ኑማርያኖስ ዝተባህለ ንጉስ ብካ 2 ኣዋልድ ወዲ ከይወለደ ሞተ። እቲ መንግስቲ ብፍንጥርያ ማለት በታ ዝዓበየት ጓል እናተመርሐ ይነብር። ኣብ ዝነበረ እዋን ኣግሪጳ ወቃዒ መሰንቆ ብምዃን ስለቲ ፍሉይ ነቶም ኣብ ከባቢኡ ዝነበሩ ኣፍራስ መሰንቆ ወቂዑሎም። ከምኡ እውን ናይ ቶቤል ሰይጣን ሓዲርዎ ስለ ዝነበረ እዚ ሰይጣን ናብቶም ኣፍራስ ኣተወ። ነቶም ኣፍራስ ከዓ ወቕዖ። ኣግረጲ ወይ ከዓ ወልደ ሞት ሰሚዖም ብተመስጦ ከም ዝስዕቡ ገበረ። ኣብዚ ግዜ እዚ እቲ ንእሽተን ጓል ኑማርያስ ህንጥልብያ ዝተባህለት ኣግሪጳ
መሰንቆ ክወቅዕ ኣፍራስ ከዓ ክስዕስዑ እንከለዉ ነቲ ዓብዪ ሃብቲ ፍንጥረብያ ርእዩ በለታ። ፍንጥረብያ መስኮት ኮይና እንተማዕደወት እቲ ኣብቶም ኣፍራስ ሓዲሩ ዝነበረ ሰይጣን ናብኣ ኣተው እሞ ካብዚ ዝስዕብ ከም እትብል ከዓ ገበረ። ኣነ ነዚ ሰብዚ ተመርዒየ ኣብ መንግስተይ ከንጉሶ እየ ንገርዎ በለት። ንሱ ሕራይ በለ። ተመርዒያ ከዓ ኣብ መበል 3 መዓልቲ ናይ ኣቦኣ ዘውዲ ደፊኣ ኣንገሰቶ። ስሙ ኣግረጳ ዝበሃል ዝነበረ ዲያቅልጥያኖስ ብዝብል ለወጠቶም። ዝሙትን ንሕናን ዝነገስና ንሕና ከዓ በለት። ሃብቲ ቅዱስ ቴዎድሮስ ኣስፈንድያ ነዚ ነገር እዚ ሰሚዑ እንሆ ወዲ ንማርዮስ ኣብ ግብፂ ሓሳዊ ካብቲ ወይ ከዓ እንስሳ ጓሳ እበቅል ዝበልካዮ ንፍንጥረብያ እታ ዓባይ ጓል ንማርዮስ ተመርዒያ ኣንገሰቶ ኣላ። ንቴዎድሮስ ሓው ለኣኸትሉ። ንሱ ንገላውዲዮስ ሰራዊትካ ሒዝካ ኪድ ሃገር ቁርዝም ፀንሐኒ በሎ። ንገላውዲዮስ ገስጊሱ ከይዱ ኣብቲ ዲያቅልጥያኖስ ዘለዎ ቦታ በፅሐ። ሽዑ ዲያቅልጥያኖስ ፈሪሑ ሰበይቱ ሒዙ ተሓበአ። ቴዎድሮስ ዝነገሰ እንታዋይ እዩ ዝነገሰኸ መን እዩ ኢሉ ሃተተ። ብዝረኸቦም ወታደራት ከዓ 500 ብሰይፊ ቀተለ። ዲያቅልጥያኖስ ስለ ዝፈርሐ ነታ ኣብ ርእሱ ዝነበረት ዘውዲ ኣብ ላዕለዋይ ደርቢ ተሓዊኡ ስለ ዝነበረ ብሻሽ ጠቕሊሉ ንታሕቲ ኣውሪዱሉ። ቴዎድሮስ ክቐትሎ ምስ ደለየ መልኣከ እግዚኣብሔር ወዲሉ ሕደግ ይንገስ። ብናቱ ኢድ ዝሰብሰብ ዝጥቀምን ብዙሓት ኣመንቲ ኣለዉ። ከምኡ እውን እቲ ናይ ቅዱስ ኣግናጢዮስ ትንቢት ምእንታ ክፍፀም እዩ ኢሉ ነገሮም። ንሱ ፍቓድ እግዚኣብሔር ካብ ኮነስ ይንገስ ኢሉ ከይቀተለ ሓደጎ። ናይ ዕረፍቲ ቅዱስ ኣግናጢዮስ ናይ ኣንጾኪያ መራሒ መምለኺ ጣዖትን መዝገብ ሓጥኣን ዝኾነ ጠራብዮስ ንቅዱስ ኣግናጢዮስ ንፈጣሪኡ ክሒዱ ጣዖት ክመልኽ ኣብ ዝሓተቶ እምቢ ብምባሉ ናብሮም ተላኢኹ። ብናይ ትርጅን ፍቓድ ጠምዮም ንዝቖነዩ ኣናብስት ተዋሂቡ ብስምዓትን ዓረፈ። ምእንቱ ኢሉ ዝሞተላ ቤተ ክርስቲያን ሙጡ ለኣንበሳ ለባሲ እግዚኣብሔር ወይ ከዓ ቲዎፍሮስ እናበለት ብምዝካር ስም ትፅውዖም። ካብቶም 72 ኣርድእቲ ሓደ እዩ። ዕረፍቱ 24 ታሕሳስ እዩ። ጸሎቱን በረኮቱን ምስ ኩላትና ህዝበ ክርስቲያን ይኹን። ሰላም ለአግናጢዮስ ለእግዚአብሔር ሆሩይ ዘሰበከ ጽድቀ ለእለ ጉይ አረወየኒ ላዕሌሁ እንዘ ይትዋነዩ በፍርሃተ ቅብአ ወተይ መለያለቲሁ አውአዩ ወአፍሃመ እሳት ከአበ በእዴሁ ወደዩ። ሰላም ለአግናጢዮስ ለመንበረ ጴጥሮስ ዘወረሰ እምነ መናብርቱ ኩሉ ዘተልዓለ መጓሰ ለመስዋዕተ ጣዖት ምእንተ እንዘ ያረክሳ በፍጻሜ ስምዑ ቆተሎ አንበሳ ወእም ድህረዚ ይቀረበ ለስጋሁ ይገምሳ። አሜን። ወስብሐት ለእግዚአብሔር ወለወላዲቱ ድንግል
ለመስቀሉ ክቡር በረከቱን ረድኤቱን እያደረና